ብላ ወንድምን ድትቢላ ልብየ ከፎል ከላ ሪቲ በልኸ ዘራን ሻምነ ልብጠር እብላ ርሳዓኒ ቴለኒ። ልብየ ሓኒን መለዩ ራሕመት ዘልም ከም ዝላም፣ ልብየ ሓኒን መለዩ ራሕመት ዘልም ከም ዝላም፣ ወልብየ ኣከይ ኣደቡ ርሑስ ሰልም ግል ኣዳም፣ ወዳም ራሕመት ኣለቡ ርጥቃ ረፉ ልጃም፣ ፍትሒ ምን ልጃምኪ ወግል እምበር እብ ሰላም ርሳዓኒ ቴለኒ። ላለየ ላለ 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 ላለየ ላለየ ርሳዓኒ ቴለኒ። ላለየ ላለ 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 ላለየ ላለየ ርሳዓኒ ቴለኒ። ላለየ ላለየ ርሳዓኒ ቴለኒ። ርሳዓኒ ቴለኒ። ላለየ ላለየ ርሳዓኒ ቴለኒ። ላለየ ላለየ ርሳዓኒ ቴለኒ። ላለየ ላለየ ርሳዓኒ ቴለኒ። ላለየ ላለየ ርሳዓኒ ቴለኒ። ወይ ብግቡእ ዘይተርጎምክዎ ወይ ከዓ ከይበልክዎ ዝሓለፍክዎ ነገራት እንተሎ ንዓኻ ዕድል ክገልፀልካ እየ። ተፈደል ዶክተር። ኦኬ፣ የቐንየለይ። ደሓን ዳርጋ በቲ ዝግባእ ተርጒምካዮ እንዲኻ። ኣብዚ ኣነ ዘቕርቦ እቲ ዝተረፈ ዘሎ ኣብኡ ክንምልኦ ኢና ማለት እዩ። ፈለማ ኣልሓምዱሊላህ ዓለ ሰላማ፣ ወሽኩሩ ጀሚዕ። ንኩለኹም የመስግን፣ የቐንየለይ ከዓ። ዶክተር ሳራ ክልተ ነገራት እያ ተዛሪባ። ሓደ ዶክተር ሳራ እንታይ ኢላ፣ ስኒት ከመይ ገይራ ከም ዝመፀት ሓቢራ። ኦኬ፣ ባይ ዘ ወይ ከይረሳዕክዋ ከለኹ ነዚ ዝዛረቦ ሕጂ ብዓረብ ተርጉሞ ኢሎምኒ። ዓረብ ናተይ ደዒፍ እዩ፣ ግን ፀገም የለን ክትርጉሞ ክፍትን እየ። ስለዚ ብዓረብን ብትግርኛን ክዛረብ ስለ ዝኾንኩ ምናልባት እቲ ግዜ ይምጠጥ ይኸውን፣ ግን ፀገም የለን። ኤኒወይ ዶክተር ሳራ ሰለስተ ነገራት እያ ተዛሪባ። ሓደ ስኒት ከመይ ኢላ እያ ተመስሪታ? دكتور سارة شرحت عن ثلاث أشياء. الشيء الأول يعني كيف بدأت سنيت؟ ካልኣይቲ እንታይ ገሊፃ? ምሁራት ኤርትራውያን ወይ ከዓ እቲኦም ሙሰቀፊን ንብሎም ኤሊት ናይ ኤርትራ ግደ ናቶም እንታይ እዩ ኣብዚ መስርሕ ናይ ዲሞክራሲ ኢላ። الشيء الثاني اللي تكلمت فيه يعني المثقفين الأريتريين المفروض دورهم يكون كيف في عملية الانتقالية نحو الديمقراطية في إريتريا. ክልተ በዚኣን ተዛሪባ። ሳልሰይቲ ተዛረበትላ ንምንታይ እዮም እዚኦም ምሁራት ክእከቡ ዝድለ ዘሎ ምስ ተባህለ፣ እቲ ናይ ኤርትራ ናይ ፖለቲካ ኩነታት ኣብ ደውታ ዳርጋ ጠጠው ስለ ዝበለስ ንኸነንቀሳቕሶ ምእንቲ። يعني الشيء الثالث اللي هي اللي تكلمته دكتورة سارة، يعني تقريبا يعني الحركة الديمقراطية أو الحركة النضالية الديمقراطية في إريتريا تقريبا اتوقفت، بالمعنى الناس ابتعدت من بعض. فعشان كده الهدف كان كيف نقرب يعني المثقفين الإريتريين. ብዛዕባ እዚአን ሰለስተ እዚአን እያ ተዛሪባ። እምበኣር ሕጂ ኣነ እንታይ እየ ዝብል ዘለኹ? ካልእ ኣብ መድረኽ ቁፅሪ 1፣ መድረኽ ቁፅሪ 2 ኣብ ስኒት እንታይ እንታይ ከም ዝገበርና ከዓ ተዛሪባ። ዶክተር ሳራ تكلمت يعني السنيت عملت ايش في المرحلة الأولى والمرحلة الثانية. يعني احنا حسي موجودين في المرحلة الثالثة. اوكي؟ المرحلة الثالثة هذه ايش حنسوي فيها؟ بعدين لما اسأل يعني حشرح زيادة. እምበኣር ኣብዛ ሳልሰይቲ መድረኽ እንታይ ኢና ንገብር ዘለና እንተ ደኣ ኢላ ኣብ ዝርዝር ከይኣተኹ፣ ኣብዛ ሳልሰይቲ መድረኽ ስኒት መፅናዕቲ ዝነበረት ክልተ ዲፓርትመንት ወሲኻ። ሓንቲ ኣድቮካሲ ዲፓርትመንት ትበሃል ወሲኻ፣ እታ ሪሰርች ኤንድ ስታዲ ዲፓርትመንት ትበሃል ነበረት ኣብ ዘላታ ኮይና፣ ሳልሰይቲ ከዓ ኤክስተርናል ሪሌሽንስ ትበሃል ዲፓርትመንት መስሪታ። في المرحلة الثالثة السنيت يعني فتحت ثلاثة أقسام جدد، اللي هي قسم المناصرة أو بيسموها advocacy، وقسم البحث والدراسات زي ما هي، والقسم علاقات الخارجية. هذه ثلاثة أشياء. فإيش بيشتغلوا؟ بعدين إذا سئلت حشرح. እዘን ሰለስተ ዲፓርትመንት እንታይ እየን ዝሰርሓ? ግዜ ከይወስድ ምእንቲ ኣብ ሕቶ ምስ ተሓተትኩ ክገልፀን እየ። ካልእ ከዓ ንምንታይ እያ ስኒት ካብ መፅናዕቲ ናብ ምንቅስቃስ ተሳጊራ ዘላ? እሱ ከማን ዳሕራይ ኣብ ሕቶ ምስ ሓተትኩምኒ ክምልስ እየ። فأنا يعني عشان أكسب من الوقت ما حشرح، يعني حسي إذا سألتوني ليش نقلنا من مجموعة دراسات إلى حركة، بعدين إذا سئلت حجاوب كسبا للوقت. ولكن إحنا في السنيت كل الأشياء اللي ኩሉ እዚ ዶክተር ሳራ ክትብሎ ዝፀንሐት ኣብዛ መድረኽ ቁፅሪ 3 እንታይ እዩ ስራሕና? ከመይ ጌርና ኢና ንሸጣ? ነዚ ሓሳብ እዚ፣ ነዚ መፅናዕቲ ናትና ሲ ከመይ ጌርና ኢና ንህዝብና ንሸጠሉ እያ። في المرحلة الثالثة كل همنا وغمنا في السنيت كانت كيف نبيع المستندات أو الدراسات اللي عندنا للشعب الأريتري أو للمثقفين الأريتريين أو للمنظمات السياسية الأريترية. ስለዚ ኣብዛ መድረኽ ሰለስተ ስራሕና እንታይ እዩ? እንታይ ኢና ንገብር ዘለና? ነዘን መፅናዕቲ እዚአን ከመይ ጌርና ንህዝቢ ነረድኦ? ከመይ ጌርና ናብ ህዝቢ ንሸጠን? ከመይ ጌርና ናብ ፖለቲካ ፓርትታት ንሸጠን ኢና ንገብር ዘለና። እምበኣር ኣብዚኣ እንድሕር ደኣ ሓቲትኩምኒ፣ ጠቕላላ እዚ ስኒት ዝኸደቶ፣ እዚ ሕጂ ዶክተር ሳራ ክትብሎ ዝፀንሐት ብምሉኡ መድረኽ ኣብ ሰለስተ ደረጃ መቒልና ክንዛረበሉ ንኽእል። يعني تقريبا كل الأشياء اللي قالته دكتورة سارة، كل الأشياء اللي احنا سويناه في السنيت ممكن نلخصه على ثلاثة خطوات. والثلاثة الخطوات هذه احنا سميناها مفتاح. እዚ ኩሉ ዶክተር ሳራ ክትዛረቦ ዝፀንሐት፣ እዚ ኩሉ ሕጂ ንሕና ዝገበርናዮን ንገብሮ ዘለናን ኣብ ሰለስተ ደረጃ ወይ ከዓ ኣብ ሰለስተ ደረጃ ክንመቕሎ ንኽእል። ነዘን ደረጃ እዚአን ሰለስቲአን እንታይ ኢልናየን ንሕና? ሙፍታሕ ኢልናየን፣ መፍትሒ። فكل الأشياء اللي احنا سويناه والشيء اللي حنسويه بعد كده احنا سميناه، يعني حطيناه في ثلاثة خطوات، الثلاثة الخطوات نحو الانتقال الديمقراطية في إريتريا. فحشرحها واحد واحد. እዚአን በብሓንቲ ክገልፀን እየ። እዘን ሰለስተ እተን ንደልየን ዘለና እንታይ? ቀዳመይቲ እዚ ንብሎ ዘለና ምሽ ኣብ ሰለስተ ደረጃ መቓቒልናየን ኢለ። እታ ደረጃ ቁፅሪ 1 ስኒት እንታይ እያ ትገብር ዘላ? በዚ ናይ መፅናዕቲ ወረቐት ገይራ፣ በዚ ሕጂ ትጉስጉሶ ዘላ ገይራ፣ ኤርትራውያን ምሁራት፣ ናይ ፖለቲካ ማሕበራት፣ ናይ ፖለቲካ ውድባት ቀዳመይቲ ስቴፕ ወይ ከዓ መስመር ወይ ከዓ መስመር ክኸድዋ ዘለዎም ናይ ኣተሓሳስባ ድልውነት ክህልዎም ኣለዎ። ናይ ኣተሓሳስባ ድልውነት ማለት ሓድሽ ነገር እንድሕር ደኣ መፅዩ ንክቕበሉ ሬዲ ክኾኑ ኣለዎ እዮም ትብል። እዚኣ እዛ ቀዳመይቲ መርሓላ ዳሕራይ ክውድእ ከለኹ ከም ብሓድሽ ክገልፃ እየ። ኣቐምጥዋ ምሳኹም ሕጂ። يعني احنا قلنا في ثلاثة خطوات في مفتاح سنيت. الخطوة الأولى احنا سميناها استعداد للنظر في الحلول المقترحة، لأن الشعب الإريتري أو المثقفين الإريتريين لازم يكونوا جاهزين لكي يتقبلوا أو لكي يتفاعلوا على يكون على أتم الاستعداد للنظر في الحلول المقترحة. ስለዚ እዚኣ ቀዳመይቲ ናይ ኣተሓሳስባ ድልውነት ክህሉ ኣለዎ ኢና ንብል ዘለና ኣብ ስኒት። እዚኣ ኣፅንሕዋ። እዚአን ክልተ ምስ ወዳእኩ ኣብታ መጨረሻ ክገልፃ እየ። እምበኣር ኣብዚኣ ሕጂ ኩሉ ሰብ ክርዳኣ ዘለዎ፣ ንሕና ስኒት ንተኣከብ ክንብል እንከለና ብስምዒት ኣይኮንናን ተኣኻኺብና። ናይ ብሓቂ ዓላማ ኣብ ቅድሚት ጌርና ኢና ተንቀሳቒስና። ንሕና لما اجتمعنا في السنيت ما اجتمعنا يعني على عوامل عاطفية، لا، احنا تحركنا بناء على عوامل النجاح أو على يعني الهدف والاستراتيجية واضحة. ስለዚ ንሕና እዚኣ ቁፅሪ 1 ዳሕራይ ክገልፀልኩም ኢለኩም እየ። قلت لكم الخطوة الأولى حشرحها بعدين، ولكن الخطوة الثانية احنا سميناها عوامل النجاح. حشرح العوامل النجاح ايش هي. ስለዚ እቲኣ ካልኣይቲ ቀንዲ ናይ ዓወት ረቋሒታት ስለ ዘለና ኢና ተኣኪብና እምበር ብስምዒት ኣይኮናን ተኣኪብና። ኦኬ፣ እታ ሳልሰይቲ ዳሕራይ በብሓንቲ ክገልፀን እየ ኩለን። እታ ሳልሰይቲ ድማ እቲኣ ሳልሰይቲ መድረኽ ንብላ ከዓ ብቑዕ ውዳበን መሪሕነትን ምግባር እያ። الخطوة الثالثة هي التنظيم والقيادة المؤهلة። እዚአን ኩለን ዳሕራይ ክገልፀን እየ፣ ግን ምሳኹም ሓዝዋ። እምበኣር እንታይ ኢልና? መድረኽ ቁፅሪ 1 እቲ ድልውነት ትፅናሕ ኢለ ብቁፅሪ 2 ጀሚርና። እታ ቁፅሪ 2 እንታይ እያ ትብል? يعني እተን ናይ ዓወት ረቋሒታት ዝበልናየን እየን። فقلنا الخطوة الأولى يعني أركنوها على جنب، بعدين حشرحها، حبدأ بالثانية. الثانية هي بتقول إيش هي؟ يعني عوامل النجاح إيش هي؟ فمن ضمن العوامل النجاح هي الهدف والاستراتيجية واضحة. ስለዚ ቀዳመይቲ ካብተን ናይ ዓወት ረቋሒታት ንብለን ዘለና ንፁር ሃገላዊ ዓላማን ስትራተጂን ክህልወና ኣለዎ ኢና ንብል ዘለና እምበር ብታሽሙ ክኸውን የብሉን ኢልና፣ ብስምዒታት ክኸውን የብሉን። መብዛሕትኡ ምንቅስቃሳት ክእከቡ ከለዉ ብምንታይ ይእከቡ? ገሊኦም ኣብ ፅቡቕ ድልየት ተመርኪሶም ይእከቡ። كثير من الناس لما يجتمعوا أو لما يكونوا تنظيم سياسي، يعني أو مجموعة سياسية، بيكونوها بناء على مبادرات مبنية على تمنيات طيبة. ብፅቡቕ ድልየት ጥራይ ይእከቡ፣ ንፁር ዓላማ ዘይብሎም። እዚኣ ኸዓ ኣፀጋሚት እያ፣ ኣይትሰርሕን እያ። ካልኣይቲ ገሊኦም ሰባት ይእከቡ ኣብ ግዝያዊ ረብሓታት፣ ብንፁር ዓላማ ከየቐመጡ ኣብ ግዝያዊ ረብሓታት ይእከቡ። فكثير من الناس برضو يجتمعوا أو يكونوا تنظيم بناء على مبادرة قائما على مصالح القصيرة أو قصيرة المدى. እዚኣ ካልኣይቲ ኣብ ግዝያዊ ረብሓታት ተመርኪሶም ማሕበር ይገብሩ። እቶም ሳልሳይ ከዓ ኣብ ግዝያዊ ዕድላት፣ ሕጂ ዕድል ተረኺባ ኣላ፣ ያላ ንተኣከብ ኢሎም ይእከቡ ብዘይ ንፁር ዓላማ። وكثير من الناس بيكونوا تنظيم أو ማሕበራት بناء على مبادرات، يعني على الفرصة القائمة الحالية. شافوا فرصة فقالوا يلا خلينا نعبي، يعني نستغل الفرصة هذه ونكون المجموعة أو نكون الحزب، أشياء. فالثلاثة أشياء هذه ما بيفيدوا. فالسنيت بنت بنايتها مش على الثلاثة الأشياء هذه، على أهداف واستراتيجية واضحة. ስለዚ ስኒት እዚኦም ዝበልኩኹም ሰለስተ ኣብ ፅቡቕ ድሌት ተመርኪሳ፣ ኣብ ግዝያዊ ረብሓታት ተመርኪሳ፣ ኣብ ግዝያዊ ዕድላት ተመርኪሳ ኣይኮነትን ተመስሪታ። እንታይ ደኣ ኣብ ንፁር ዓላማ እያ ተመስሪታ። ሕጂ እንታይ ይብሉኻ ገሊኦም ማሕበር ንክገብሩ፣ ያ ጀማዓ ማሕበር ንግበር ይብሉኻ። ንምንታይ ማሕበር ንገብር እንድሕር ደኣ ኢልካዮም፣ ህዝብናን ሃገርናን ከነድሕን ይብለካ። إذا بعض الناس بيقول لك يا أخي خلينا نعمل تنظيم أو منظمة، إذا سألتهم ليش بيقول لك يا أخي دعونا ننقذ الشعب والأمة. هذا مش هدف، هذا ممكن يكون غاية. ገሊኦም ከዓ እንታይ ይብሉኻ? ንዑ ንተኣከብ። ንምንታይ ንእከብ እንተልካዮም፣ ሃገርና ኣብ ቀራና መንገዲ ስለ ዘላ። إذا قلت لبعض الناس خلينا نجتمع، ليش؟ بيقول لك يعني إريتريا في مفترق الطرق. ሳልሳይ ገሊኦም ይብሉኻ እሞ ንዑ ንተኣከብ። ንምንታይ? ህዝብና ይፀንት ስለ ዘሎ። يقول لك خلينا نجتمع ليش؟ عشان شعبنا قاعد ينقرض. في بعض الناس بيقول لك خلينا يعني نتأكد ንምንታይ? እዚኣ እያ ዕድል ደላትና ንጠቐመላ። هذه هي الفرصة الموجودة أو الفرصة الأخيرة። ገሊኦም ንተኣከብ ይብሉኻ። ንምንታይ እንተበልካዮም ሕጂ خلاص ምሳና ዝሰርሑ በዚ ወገን ይኹኑ ምሳና ዘይሰርሑ ከዓ ንግደፎም ይብሉኻ። فبعض الناس بيقول لك خلينا نجتمع، إذا قلت لهم ليش؟ يعني دعنا نعرف من هو معانا من هو ضدنا. في بعض الناس بيقول لك ليش نجتمع؟ بيقول لك ኩሉ ነገር ንግደፎ ነዚ ስርዓት እዚ ጥራይ ነልግሶ። وبعض الناس بيقول لك خلينا نجتمع أو نركز على إيش؟ نركز على محو الديكتاتورية في إريتريا. እንታይ ክብል ደልየ? እዚኦም ኩሎም እዚኣቶም ኣብ ንፁር ዓላማ ዘይተመርኮሱ ስለ ዝኾኑ ናይ ምዕዋት ዕድሎም ፀቢብ እዩ። يعني المنظمة أو التنظيم إذا اجتمعت بالأشياء الدوافع الداخلية اللي أنا حطيتها يعني ናይ ምዕዋት ዕድላ ضعيف هو. فعشان كده السنيت ما تبنت بناء على يعني إحساس الداخلي، لا، كان عندها هدف واضح. فالهدف الواضح حق السنيت እቲ ንፁር ዓላማን ስትራተጂን ናይ ስኒት ኣብ ሰለስተ ተመርኮሰ ነይሩ። ቀዳማይ ኣብ ስኒት ክንምስረት እንከለና ቤዝ ነይሩና፣ መሰረት ነይሩና። መሰረትና እንታይ እዩ ዝብል? ሃገራዊ ስኒት ማእከል ዝገበረ። في السنيت لما بدينا كان عندنا الأساس. الأساس في السنيت إيش هي؟ واحد من الأساس الانسجام الوطني كاستراتيجية. إحنا أخذنا الانسجام الوطني كاستراتيجية. ካልኣይቲ መሰረት ስኒት ክንእከብ እንከለና ኣብ ፍትሒ ተመርኪስና ኢና ተኣኪብና። ፍትሒ ከመይ ጌርና ነምፅኣ ኢልና ኢና ተኣኪብና። يعني الأساس الثاني اللي خلانا السنيت نجتمع مع بعض هي بنيناها بناء على عدالة. ኣብ ኤርትራ لازم يكون في عدالة። ሳልሳይ መሰረት ንሕና ዝተኣከብናሉ መሰረት እንታይ ነይሩ? ታሪኻውን ፖለቲካውን ኣመፃፅኣ ናይ ኤርትራ ኣብ ግምት ዘእተወ ኢና ተኣኪብና። እንታይ ማለት እየ? ኣብ ኤርትራ ናይ ፖለቲካ ጀብሃ፣ ሻዕብያ፣ ሓረካ ዝብል ፀገማት ነይሩና ወይ ምንቅስቃሳት ነይሩና። ካልእ ታሪኽ ናይ ኤርትራ ገሊኡ ሰብ ምስ ጀብሃ እያ ተጀሚራ ብለካ፣ ገሊኡ ምስ ህዝባዊ ግንባር እያ ተጀሚራ ብለካ። ታሪኽ ናይ ኤርትራ ግን ቅድሚኡ ዝኸይድ እዩ። ስለዚ في السنيت كان عندنا أساس، أساسنا كان يعني أخذنا في الاعتبار الخلفية التاريخية والسياسية لإريتريا. ካልእ ስኒት ኣብ ምንታይ ተመርኪስና? ከም መሰረት ኣብ ብዙሕነት ተመስሪትና። ብዙሕነት ናይ ቋንቋ፣ ብዙሕነት ናይ ሃይማኖት፣ ብዙሕነት ናይ ጀንደር፣ ደቂ ተባዕትዮን ደቂ ኣንስትዮን፣ ብዙሕነት ናይ ኣውራጃን ኣብኡ ኢና ተመርኪስና። ሓታ ብዙሕነት ናይ ኣተሓሳስባ። إحنا الأساس تبعنا قبل ما نجتمع في السنيت كان عندنا أساس، الأساس هو التنوع، التنوع فكري، التنوع مفهومي، التنوع ديني، التنوع يعني أوراجاوي أو التنوع يعني حريم رجال، ما بعرف كيف أحطها بالعربي، والتنوع على السمات الشخصية. ካልእ ኣብ ስኒት ክንእከብ ከለና እቲ መሰረት ናትና ኣብ ምንታይ ዝተመርኮሰ ነይሩ? እታ ፅባሕ ንደልያ ዘለና ኤርትራ ኣብ ዕርቅን ሰላምን ናይ መሰጋገሪ ፍትሕን ዘለዋ ሃገር ክትከውን ኣለዋ ኢልና ኢና ከም መሰረት ኣቐሚጥናዮ። إحنا في السنيت حطينا كأساس اللي هو يعني السلام والمصالحة والعدالة الوطنية. ስለዚ ኣብ ሓንጎልና መሰረት እንታይ ኢና ጌርና ኣቐሚጥና? ናይ ዕርቅን ናይ ፍትሕን መሰጋገሪ ክንገብር ኣለና ኢልና ኢና። ካልእ መሰረት ናይ ስኒት እንታይ እዩ ነይሩ? ኣብ ኤርትራ መጻኢ ሰላምን ርግኣትን ምዕባለን ከመይ ጌርና ክነምጽእ ንኽእል በዚ መጽናዕቲ ናትና ኢልና ኢና ተመስሪትና። الشيء الثاني اللي احنا حطيناه كأساس في السنيت هي يعني كيف نقود إريتريا بعد الزوال الدكتاتور، يعني إريتريا تكون دولة سليمة. ካልእ ከም መሰረት ዘቐመጥናዮ ስኒት ቅድሚ ናይ ስኒት ስራሕ ክንሰርሕ እንከለና እንታይ እዩ ዝብል? እዚ ሒዝናዮ ዘለና ዓላማስ ኣብ ሃገርና ብቐሊሉ ክትግበር ይኽእል ድዩ ኣይክእልን ዝብል እዩ። ኣነ ቀላል ምሳሌ ክበኩም። ንምሳሌ ብዙሓት ሰባት ኣብ ዝተፈላለየ ሓሳባት ናብ ኤርትራ ሒዞም ክመፁ ይኽእሉ። ገሊኡ ክትግበር ዘይክእል እዩ፣ ክትሰምዖ ግን ጥዑም እዩ። ሕጂ ንምሳሌ ገሊኡ ሰብ እንታይ ይብል? ናይ ኣጋዝያን ምንቅስቃስ ይብል። ኣነ ናይ ኣጋዝያን ምንቅስቃስ እንተ ኮይነ ከም ሓሳብ ንዓይ ፅቡቅ እዩ። ምክንያቱ ሓደ ሃይማኖት ልዕልና ይረክብ፣ እቲ ካልእ ከዓ ትሕቲኡ ኮይኑ ይሰርሕ። ፅቡቅ እዩ ንኣነ፣ ኣነ ናቱ ኣባል እንድሕር ደኣ ኮይነ። ግን ከነተግብሮ ንኽእል ዶ ኣብ ኤርትራ? ምትግባሩ ከቢድ እዩ። ከተተግብሮ ትኾንካ ብሓይሊ ኢኻ ከተተግብሮ፣ እንተ ደኣ ብሓይሊ ኣተርጊብካ ኢኻ ተቃውሞ ክመፀካ እዩ። ስለዚ ክትግበር ይኽእል ዶ እዩ? ካሊኡ ንምሳሌ ይብለካ፣ ትግራይ ትግርኝ ይብለካ፣ ወይ ምስ ሱዳን ክንሕወስ ኢና ይብለካ። ከም ሓሳብ ሕማቅ ኣይኮነን። ከተተግብሮ ግን ሃገር ዝነበረት ኣፍሪስካ ካልኣይቲ ሃገር ከተምፃላ ትኽእል፣ ምስ ዘሎ ግዜ ኣይከኣልን እዩ። ስለዚ እዚኣ እንታይ ክንርኢ ኣለና? ክትግበር ይኽእል ድዩ ኣይክእልን? احنا في السنيد حطينا كأساس هل يعني الاستراتيجية والዓላማ ናትና هل نحن بحاجة إلى هدف قابل للتحقيق ولا لا؟ في بعض الأغازيان بيقول لك مثلا إذا أنا كنت من مجموعة أغازيان والله الفكرة حلوة جدا، لأن أنا حتخليني في درجة عالية جدا والباقي حيكون تحتي، فهذا كويس بالنسبة لي، بس هقدر أنفذ هذا في إريتريا؟ لا، صعب. إذا حنفذه، حنفذه بالقوة. إذا نفذت بالقوة، المعارضة حتكثر علي. فلازم يكون يعني الهدف يكون يعني يتحقق بصورة يعني سهلة. تمام؟ هذه هي الأشياء حطيناها كأساس. وبعدين إحنا حطينا መበገሲ። መበገሲ معناها يعني كيف نبدأ البداية. البداية الدكتور سارة شرحتها. البداية معناها اللي هي principles، اللي هي ال35 اللي هي شرحتهم. هذه حنستعملهم إذا حابين نشتغل مع بعض. بس يعني نقدر እዚኣ ብትግርኛ ቅድም ክብላ ካልኣይቲ መበገሲት ጌርና። መበገሲ እንታይ እዩ? ኣብ ስኒት ተቐመጥናዮ መትከላት ኣቐሚጥና። እዚ መትከላት እንታይ እዩ? ንዑ ኣቱም ውድብ ብሓንሳብ ንስራሕ፣ ኣቱም ማሕበር ንሓንሳብ ንስራሕ እንድሕር ደኣ ኢልናኩም፣ እሞ በየናይ መወከሲ ኢና ንሰርሕ እንድሕር ደኣ ኢልኩም ሓቲትኩምና፣ ስኒት 35 እዛ ሳራ ክትገልፃ ዝፀንሐት ከም መወከሲ ኣቐሚጥናያ ማለት እዩ። فالجزء الثاني اللي احنا عملناه في السنيد هي መበገሲ أو البداية. البداية ايش هي؟ حطينا 35 المبادئ. إذا طلبنا من تنظيم سياسي أو غير تنظيم سياسي خلينا نشتغل مع بعض، فحيسألنا طيب على أي أساس؟ الأساس أو المبادئ تبعنا حتكون ال35، اللي هي بالعربي يسموها الإعلان العالمي للحقوق الإنسان، مطعمة يعني بالنكهة إريترية. الخمسة الأشياء اللي حطيناها اللي صارت 15. الخمسة أشياء إيش هي؟ ስደተኛታት ምምላስ፣ ኤርትራውያን ትምልከት ማለት እዩ። መበል 31፣ ጉዳይ መሬት፣ ጉዳይ ሃገራዊ ቋንቋ፣ ጉዳይ ብዙሕነት ናይ ኤርትራ፣ ጉዳይ ዓቕሚ ሰባት ናይ ምዕባይ። እዚአን ተደሚረን እንታይ ተባሂለን? ንኤርትራዊ ክውንነት ብዘንፀባርቕ መንገዲ ኣድማሳዊ ኣዋጅ ሰብኣዊ መሰላት ጌርናየን። هذه الإعلان العالمي لحقوق الإنسان هي كانت 30، إحنا طعمناها بخمس أشياء صارت 35. تمام؟ في الآخر ስኒት حطت መዕለቢ። መዕለቢ ማለት ኣበይ ኢና ክንዓልብ? መዕለቢ ማለት ስርዓት ኢሳያስ ካብ ስልጣን ምስ ተኣለየሲ፣ ሕጂ ኸ ካልኦት መፂኦም እንተጨወዩና ኸ፣ ከምቲ ኢሳያስ ድሕሪ ናፅነት ዝጨወየና። ስለዚ ናይ ኤርትራ ምእንቲ ከይጭወ ውሕስነት የድልየና። እምበኣር እዚኣ ውሕስነት ኢልና ዝገበርናዮ ኸዓ ዶክተር ሳራ ክትገልፃ ዝፀንሐት እታ ቅዋም ናይ መሰጋገሪ ቅዋም ዝበልናያ ካብ 1952 ዓመተ ምህረት ካብኡ ወሲድና ፀፅቡቑ፣ ናይ 97 ፀፅቡቑ ወሲድና ክልቲአን ሓዊስና ንመሰጋገሪ እዋን ን3 ዓመት ትኸውን ድሕሪ ስርዓት ኢሳያስ ምእንቲ ከይጭወ ኢልና ኣቐሚጥናያ። እዚኣ ኸዓ መዕለቢ ንብላ ንሕና። وفي السنيد احنا حطينا حاجة بيسموها الوجهة المقصودة. يعني بعد زوال إسياس ممكن الشخص الثاني أو جروب الثاني بيجوا يعني ياخذوا حريتنا مرة ثانية، فعايزين ضمان. فضماننا في الانتقالية بعد زوال إسياس حتكون هي እዚኣ ናይ መሰጋገሪ ቅዋም ዝበልናያ ወይ ከዓ ብልዓረቢ المقترح المسودة الدستوري لإريتريا، هذه حتكون ضمان لكي نشتغل مع بعض، عشان ما في جروب أو شخص يقدر ياخذها مننا. ዶክተር ሳራ شرحته. ሰባት እንድሕር ደኣ ሓቲትኩምኒ ኣብዚ መሰጋገሪ እዋን እንታይ ክንደይ ኢኹም፣ እንታይ ኢኹም ፅሒፍኩም ተዳኢልኩም ኣብ ዝርዝር ኣይኣቱን እየ። እዚኣ ናይ መሰጋገሪ እዋን 70 ዓንቀፃት ኣለዋ። ካብዘን 70 ዓንቀፃት 58 ዓንቀፃት መንግስቲ እንታይ እዩ፣ ከመይ እዩ፣ እንታይ ኢኻ ትገብር ዝብል ንዕኡ እያ ኣቐሚጣ። 12 ድማ ኮሚሽናት ክንምስርት ኢና ኣብዘን ናይ ግዝያዊ ምምሕዳር ኢልና። يعني الدستور تبعنا اللي احنا كتبناه، يعني عنده 70 مادة، من ضمن 70 مادة 58 مادة يتعلق يعني الحكومة كيف تتكون، مين رئيس، مين رئيس، الأشياء زي هذه. والباقي 12، يعني المادة يتكلم عن إنشاء هيئات والمفوضيات. يعني خليني أديكم بعض الأمثلة شو اسمه، للهيئات والمفوضيات. ሕጂ ንምሳሌ እንታይ ኢልና? ድስቱር ናትና ወይ ሕገ መንግስቲ ናትና፣ ቅዋም ናትና 70 ዓንቀፃት ኣለዎ። ካብኣተን 58 መንግስቲ ከመይ ጌርካ ትምስረት፣ እንታይ ትገብር፣ ሰራዊት እንታይ ክኸውን ኣለዎ፣ ፀጥታ እንታይ ክኸውን ኣለዎ ኢሉ ዝተዛረበ እዩ። 12 ድማ ኮሚሽናት ክህልወና ኣለዎ ኢልና ኣቐሚጥና እየ። ሓንቲ ካብዞም ኮሚሽናት ንዓና ዝያዳ ተገድሰና ንምሳሌ እንታይ ኢልና? ኣብቲ 3 ዓመት ንሓዋሩ ዝኸውን ቅዋም ተረቅቕ ኮሚቴ ክንገብር ኢና ኢልና። فأنا زي ما قلت لكم، في الدستور تبعنا احنا حطينا 12 هيئات والمفوضيات. من ضمن المفوضيات حتكون في الخلال الانتقالية 3 سنين هذه، حتكون مثلا يعني، كيف نكتب الدستور الدائم لإريتريا؟ هذه واحد. ሓንቲ እዚኣ እያ። ካልኣይቲ ንምሳሌ ንዓኹም ዝያዳ ተገድሰኩም ኮሚሽን ናይ ሰላምን ናይ ዕርቅን ትኸውን ሓንቲ ኮሚሽን ክንገብር ኢና። ኦኬ? المفوضية الثانية اللي احنا حنسويها في فترة الانتقالية حتكون مثلا هي مادة 64، المفوضية للسلام والمصالحة والعدالة الانتقالية. ካልእ ዓንቀፅ 65፣ ሶሪ፣ ዓንቀፅ 66 ድማ እንታይ ትብል? ብዛዕባ ነዞም ኣብ ውትድርና ዘለዉ ሰባት ከመይ ጌርካ ተጣይሶም ትብል ከዓ ሓንቲ ታሽሙ እያ። من ضمن الوكالات اللي احنا يعني حنعملها في خلال الانتقالية في إريتريا مفوضية التسريح وإعادة الإدماج للأعداء الخدمة الوطنية. ካልእ ከም ምሳሌ ጥራሕ እየ ዝዛረብ ዘለኹ። እንታይ ክንገብር ኢና? ዓንቀፅ 66፣ ሶሪ፣ ዓንቀፅ 67 ድማ ብዛዕባ ምንታይ ክትዛረብ እያ? ኮሚሽን ስደተኛታት ምምላስ። المادة 97 في الوكالات حتكون مفوضية إعادة اللاجئين الإريتريين وإعادة إدماجهم. تمام؟ ወዓንቀፅ 69 ከዓ እንታይ ትብል? ጉዳይ መሬት ተፅንዕ ኮሚሽን ክንገብር ኢና። والمادة 69 بتتكلم عن مفوضية الملكية الأراضي وإدارة الموارد الطبيعية ክንገብር ኢና። ናይ መጨረሻ يعني ዓንቀፅ 70 مفوضية الدستور الوطني፣ ነታ ናይ ሓዋሩ ድስቱር ትፅሕፍ ከዓ ሓንቲ ኮሚቴ ክንገብር ኢና። ስለዚ እንታይ ማለት እዩ? ስኒት ስቕ ኢላ ኣይኮነትን፣ እዚ ኩሉ ክገልፀልኩም ዝፀናሕኩ ኣብ ግምት ኣእትያ እያ ሰሪሓ። ሓንቲ ካብዚአን ከዓ ዶክተር ሳራ ዝገለፀተን ሮድ ማፕ እውን ገይራ። እቲኣ ሮድ ማፕ ከመይ ጌርና ንኩሎም ደለይቲ ፍትሒ ናይ ኤርትራ ንእክብ ትብል እያ። زي ما سارة حخلص إن شاء الله بعد شوية، زي ما قالت دكتورة سارة، وعملنا كمان رود ماب. رود ماب معناها كيف نجمع كل المعارضة الإريترية إلى صف الموحد مثلا. ካልእ እንታይ ኢልና? Objectives of change ኢልና። ንምንታይ ኢኹም ንስርዓት ኢሳያስ ከተልግስዎ ትደልዩ ምስ ተባህለ ዶክተር ሳራ ገሊፃታ፣ ብመፅናዕቲ ዝተደገፈ ስርዓት ኢሳያስ ኣብ ኢኮኖሚ፣ ኣብ ፖለቲካ፣ ኣብ ማሕበራዊ ጉዳያት ንኤርትራ failed state ገይርዋ። ውድቕቲ ሃገር ስለ ዝገበራ መፅናዕቲ ጌርና መርትዖ ኣምፂና ማለት እዩ። من ضمن الدراسات اللي احنا عملناه، ليش عايزين نشيل ኢሳያስ ወዙምረቱ ምን ኣሱልጣ፣ ሊኣነ ከሉ ኤሪትሪያ ደውላ ፋሽላ ሲያስየን ወእጅትማዕየን ወእቅትሳድየን። ወሃዲ ሓጠይና ያዕኒ ዘይ ማ ትጉል መጽናዕታዊ ታሽሙ ጌርና ኣቕሪብና። ተማም። ኣነ ጉልታ ኣሳስ፣ ብዳያ ወነሃያ። ተማም። ወታልታ ኣው ወራብዓ ጉልና ጂኦፖለቲክስ፣ ኣልማዕሪፋ ኣጂኦሲያስያ። ስኒት ክትንቀሳቐስ እንከላ ጂኦፖለቲክስ ናይ ኤርትራ እውን ተረዲኣቶ እያ ከመይ እዩ ዝኸውን። ስለዚ ስቕ ኢላ ኣይኮነትን ተመስሪታ። فهذا معناه في السنيت برضو حطينا في الاعتبار الجغرافية السياسية، يعني الجغرافية السياسية. እዚአን ኣብ ግምት ኣእቲና ኢና ነዚ ስርዓት እዚ ማለት ነዚ ወረቃቕቲ ናይ ስኒት መስሪትናዮ ወይ ከዓ ጌርናዮ። ኣብዚኣ ናይ መጨረሻ እንታይ ተሪፋትኩም እንድሕር ዳ ኢልካና፣ في السنيت تقريبا ዳርጋ 50 ካብ ሚእቲ ኤርትራ ናብ ዴሞክራሲ ከመይ ጌርካ ተሕልፋ 50 ካብ ሚእቲ ስኒት ገይራ ኣላ። እታ ተሪፋ ዘላ 50 ካብ ሚእቲ ድማ እስኹም ኣቱም ደለይቲ ፍትሒ ብሓንሳብ ኮይንና ክንሰርሕ ስለ ዝበልና በዘን ናይ መጽናዕቲ ወረቃቕቲ ናይ ኤርትራ ናይ ስኒት ገይራተን ዘላ ብኣኣ ጌርና እዘን ዶኩመንት ናትና ከም ናይ መሰጋገሪ ዋሕስ 50 ካብ ሚእቲ፣ እተን ዝተረፋ 50 ካብ ሚእቲ ኸዓ ብሓንሳብ ኮይንና ክንሰርሐን ንብል ዘለና እየን። ተማም። እታ ናይ መጨረሻ እንታይ ኢልና እዚኣ ውዳበን ታሽሙ ዝበልናያ ብቑዕ ውዳበን ብቑዕ መሪሕነትን። እዛ ሕጂ ተድሊ ዘላ ስኒት 50 ካብ ሚእቲ ገይራ ኣላ። الباقي سنيت عملت 50%، الباقي 50% انتو كمعارضة ወይ ከም ደለይቲ ፍትሒ المفروض تكونوا مستعدين كيف نجتمع مع بعض نكمل ال50% اللي باقي، لأن السنيت حطت 50% من المشوار اللي هي يعني أعدت يعني الدراسة ممكن تصلح للمرحلة الانتقالية. እዚኣ እንድሕር ደኣ ኢልና ናብታ ቁፅሪ 1 ክምለስ ሕጂ ምእንቲ ክውድእ፣ ናብታ ቁፅሪ 1 ተተመሊስና እንታይ ኢልና ነርና? ነዚ ኩሉ እዚ ክንገብር ግን ናይ ኣተሓሳስባ ድልውነት ክህሉ ኣለዎ ኢልና። صح ولا لا? እዚ ኩሉ ዝገበርናዮ እንተ ደኣ ናይ ኣተሓሳስባ ድልውነት ደየለ፣ ብኻልእ ኣዘራርባ እስኹም ምሳና ክትሰርሑ እንተዘይደሊኹም፣ ኣነ ምሳኹም ክሰርሕ እንተዘይክኢለ፣ ኣነ ምስዞም ደለይቲ ፍትሒ፣ ኣነ ምስዞም ተቃወምቲ ፓርትታት፣ ምስ ተቃወምቲ ውድባት ክሰርሕ ዘይክእል እንተ ደኣ ኮይነ፣ ሓሳበይ ክቕበሉ፣ ሓሳቦም ንክቕበል ክንዘራረብ ዘይንኽእል እንተ ደኣ ኮይንና፣ ወላ ስኒት ዝገበረቶ ወላ ስኒት ዘይገበረቶ ዋጋ የብሉን። ስለዚ እምበኣር ቀዳመይቲ ናይዚ ኩሉ ስኒት ዝገበረቶ ናብ ተግባር ንምውዓል እንታይ ክህሉ ኣለዎ ኢልና? ናይ ኣተሓሳስባ ድልውነት ክህሉ ኣለዎ። قلنا إذا إحنا قلنا عندنا 50% من المشوار، ولكن إذا الموضوع اللي حطيت أنا يعني قلت المشوار الأول أو الخطوة الأولى، إيش قلت؟ الاستعداد للنظر في الحلول المقترحة. فإذا إحنا كسنيت أو أنتم كمعارضة أو غير معارضة، إذا إحنا ما مهيئين أو ما مستعدين للتحدث لبعض عشان نكمل 50% من المشوار الباقي، فمعناها ما في فايدة، سواء سنيت اجتمعت أو يعني الباقي تنظيمات سياسية مهما عملوا ما في حل. فعشان كده احنا بنقول لازم يكون عندنا الاستعداد، يعني الاستعداد للنظر في الحلول المقترحة. ነዚ ኢና እምበኣር እቲኣ ቀዳመይቲ ነዚ ኩሉ ንምግባር ትሕግዘና ናይ ኣተሓሳስባ ድልውነት ክህሉ ኣለዎ ንብሎ ዘለና። እምበኣር ንኽውድእ ኣብ መጨረሻ እንታይ ኢና ንብል ዘለና ንሕና? እንተ ደኣ እዛ ምፍታሕ ስኒት ንብላ ዘለና ኣብ ተግባር ክትውዕል እንተ ደኣ ኮይና ሰለስተ መንገዲ የድልያ ብለ ይውዳእ ኣለኹ ማለት እዩ። ቀዳመይቲ እንታይ ኢልና? ናይ ኣተሓሳስባ ድልውነት። قلنا يعني قاعد ألخص المفتاح سنيت بتقول إذا عايزين المفتاح هذه تشتغل، الخطوة الأولى لازم يكون عندنا الاستعداد للنظر في الحلول المقترحة. ስለዚ ቀዳመይቲ እንታይ ኢለ? ናይ ኣተሓሳስባ ድልውነት ክህሉ ኣለዎ ኢለ። ካልኣይቲ ስኒት ገይራቶ ዘላ ኣብ ንጹር ሃገራዊ ዓላማ ዝተመርኮሰ መበገሲ መዕለቢን መሰረትን ዘለዎ እዩ። ሳልሰይቲ ኣፍልጦ ናይ ጂኦፖለቲክስ ኣብ ግምት ዘየእተወ ምንቅስቓስ ኣይዕወትን እዩ። እንታይ ንብል ኣለና? እተን ሰለስተ ናይ ዓወት ረቋሒታት ክውድየ፣ ሓንቲ ንጹር ሃገራዊ ዓላማ ክህልወካ ኣለዎ እምበር ብስምዒት። ሕጂ ገሊኦም ሰባት እንታይ ይብሉ? ሕጂ ዘለና ስርዓት ኢሳያስ ኣሜሪካ ይጸቕጥዎ ኣለዉ፣ ከምዚ ይገብሩ ኣለዉ። ሕጂ ያላ ተጓየዩ፣ ንዑ ብሓንሳብ ሕጂ ኮይንና ንስራሕ። ስርዓት ኢሳያስ ኣሜሪካ ስለ ዝውቕዎ ኣይኮነን ብሓንሳብ ክንሰርሕ ዘለና። ንሕና ንጹር ሃገራዊ ዓላማ ክህልወና ኣለዎ መእከቢ። ሙሽ ስርዓት ኢሳያስ ንክለግስ ኣይኮንና ንጽዕር ዘለና። ኣብ ሃገርና ፍትሒ ንኸነምጽእ ኢና ንጽዕር ዘለና። ስለዚ ኣሜሪካውያን ንኢሳያስ ጸቒጦሞ ጽቡቕ እዩ። ምጸቐጥዎ ንሕና ዝያዳ ክንጸቕጦ። እንተዘየለ ግን ኣሜሪካውያን ስለ ዝጸቐጥዎ ኢልካ ንዑ ብሓንሳብ ንስራሕ እንተኢልካ ግን ክትፈርስ እያ ማለት እዩ ጽባሕ ኢሳያስ ምስ ከደ። ስለዚ ክንእከበሉ ዝግባእ ንጹር ሃገራዊ ዕላማታት ዳ ክኸውን ኣለዎ እምበር ኣብ ህጹጽነት ተመርኪስና ኣይኮናን ናይ ሓባር ስራሕ ክንሰርሕ ዘለና። أنا قاعد بقول إذا حابين نشتغل مع بعض لازم يكون عندنا هدف الاستراتيجية الوطنية واضحة. كثير من الناس بيقولوا يا جماعة خلينا نجتمع، خلينا نجتمع، لأن إيش، في ضغوطات كثيرة على إسياس، فاحتمال كبير إسياس ممكن يمحوه من السلطة. فاحنا المفروض ما نجتمع عشان إسياس نمحيه من السلطة، لا، احنا قاعدين نناضل يعني عشان عدالة في إريتريا، مش محو إسياس. إذا محونا إسياس جبنا إسياس جديد، إيش استفدنا؟ فعشان كده لازم يكون عندنا هدف استراتيجي. هدفنا ما يكون يعني يلا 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 ونجتمع لأهداف قصيرة المدى. والثاني إيش قلنا؟ أي ምንቅስቃስ ንገብሮ ልክዕ ከምዚ ናይ ስኒት መበገሲ ክህልዎ ኣሎ፣ መበገሲ ክህልዎ ኣሎ፣ መበገሲ ክህልዎ ኣለዎ፣ መሰረት ክህልዎ ኣለዎ፣ መበገሲ ክህልዎ ኣለዎ፣ መዕለቢ ክህልዎ ኣለዎ ኢልና። فأي تنظيم حتى إذا احنا حنجتمع ونشتغل مع بعض لازم يكون عندنا القاعدة، البداية والوجهة النهائية. ما نقدر نجتمع من غير ما نتفق على الثلاثة هذه. رقم الثلاثة ሳልሰይቲ ንብል ኣለና። ጂኦፖለቲክስ ናይ ሃገርካ ዘይትፈልጥ እንድሕር ደኣ ኮንካ ሃገር ክትሰርሕ ኣይትኽእልን ኢኻ። ስለዚ ጂኦፖለቲክስ ድማ ሓንቲ ካብተን ሰለስተ ረቋሒታት ናይ ዓወት እያ ንብል ኣለና። يعني من ضمن العوامل النجاح الثلاثة هي فهم الجغرافية السياسية في إريتريا. እዚኣ ከማን ሳልሰይትን እታ ናይ መጨረሻን እንታይ ኢልና? ብቑዕ ውዳቤ መሪሕነት። እዛ ብቑዕ ውዳቤ መሪሕነት ንብላ ዘለና ከዓ እንታይ እያ? 50 ካብ 100 ስኒት ገይራ ኣላ። እታ 50 ካብ 100 ንዑ ብሓንሳብ ንኹን፣ እታ ተሪፋ ዘላ 50 ካብ 100 ብሓንሳብ ንግበራ ኢና ንብል ዘለና። ናይ ስኒት ዝበለፀ ይኮና ንብል ዘለና። ካብ ስኒት ንላዕሊ ዝበለፀ ሰብ እንድሕር ዳ ኣለዎ የምፃያ። ንሕና ግን 100 ካብ 100 ኣለና ይበልናን፣ 50 ካብ 100 ኣለና። መፍትሒ ናትና 50 ካብ 100 ነዛ ማዕፆ ትኸፍታ እያ ንብል ኣለና። እታ ተሪፋ ዘላ 50 ካብ 100 ድማ ንዑቱም ደለይቲ ፍትሒ ንስኹም ኣምፅዋ ኢና ንብል ዘለና። يعني المرحلة الأخيرة احنا قاعدين بنقول لازم يكون عندنا التنظيم والقيادة القوية. احنا قاعدين بنقول سنيت جابت مفتاح اللي تقدر تفتح الباب الديمقراطية في إريتريا أو الانتقالية الديمقراطية في إريتريا. 50% سنيت جابت مفتاح، الباقي 50% هي كيف نشتغل مع بعض عشان نعمل تنظيم والقيادة يعني مؤهلة. بالطريقة هذه يعني إن شاء الله نقدر نفتح يعني إريتريا. ኣብ መጨረሻ ክውዳእ ግን እዚ ኩሉ ትዛረቦ ዘለኻሲ ንበዓል መን እዩ እንተ ደኣ ኢልኩምኒ፣ እዚ ኩሉ ትዛረቦ ዘለኹ ኣነ ንበዓል ኢማ ኣይኮነን። ነደይ ኣይኮንኩን ዝዛረባ ዘለኹ፣ ነቦታተይ ኣይኮንኩን ዝዛረቦም ዘለኹ። ንመን እየ ዝዛረቦም ዘለኹ? ነቶም ኤሊት ዝበሃሉ። ሃገር ብኤሊት እያ ኣቕጣጫ ትሕዝ። ስለዚ እዚ ኩሉ ዝዛረቦ ዘለኹ ንኢማ ወይ ነቦይ ነያይ ኣይኮንኩን ዝዛረብ ዘለኹ፣ ነሞይ ንሓትናይ ኣይኮንኩን ዝዛረብ ዘለኹ። ንመን እየ? ነቶም ጽልዋ ክገብሩ ዝኽእሉ ኤሊት ዝበሃሉ ንዕኦም እየ ዝነግሮም ዘለኹ። ኤሊት ማለት ከዓ እዞም ኣብዚ ኣኼባ ዘለኹም ሎማዓንትን ኣብ ካልእ ዘለና ኢና። ስለዚ ኤሊት እንተዘይሰሚዕኩማ፣ ኤሊት እንተዘይተቐቢልኩማ፣ እቲ ዝተረፈ ህዝቢ ክቕበላ ኣይክእልን እዩ። ምክንያቱ ፖለቲካ ብኤሊት እዩ ዝስራሕ። ኤሊት እዮም ንፖለቲካ ዝሰርሕዎ። ሓመድ ሓፋሽ ኣይኮነን ናይ ኤርትራ ፖለቲካ፣ ንዝኾነ ዓዲ ፖለቲካ ዝሰርሕ። خلاصة سنيت قاعد تخاطب مش إما ولا أبوتو ولا جدو، لا، قاعد تخاطب مين؟ قاعد تخاطب المثقفين الإريتريين. يعني السياسة تبنى بناء على تحركات المثقفين. ኣብ መጨረሻ እንታይ ክብል ደልየ? እዚ ኩሉ ዝዛረቡ ዘለኹ ነቶም ጸለውቲ ኤርትራውያን ኢና ንዛረብ ዘለና። ስኒት ናትና ጽብቕቲ ኣይበልናን፣ መፍትሒ ግን ኣለና። 50 ካብ 100 ኢልና፣ 50 ካብ 100 ተረፍ ተለኩም ንሕምሳና ኮንኩም ክፈትዋ። እዚኣ ንብላ ዘለና ግን ንተራ ህዝቢ፣ ንወዲ ማርያም ኣይኮናን ንዛረቦ ዘለና። ንመን ደኣ? ነቶም ኣብ ኤርትራ ጽልዋ ክትገብሩ ትኽእሉ። ኣብ ኤርትራ ጽልዋ ትገብሩ ድማ ኣነ ንስኹምን ዶክተር ሳራን ሃብተ ዓብዱ፣ እዞም ኣብዚኣ ተኣኪብኩም ዘለኹምን ኣብ ካልእ ዘለኹምን እዮም። يعني خلاصة احنا قاعدين نخاطب المثقف الإريتري. احنا جينا ب50% من المفتاح، فتعالوا بال50% اللي باقية ممكن نقدر نفتح المستقبل. 50% ክኸፍት ማዕጾ መፍትሒ ሒዝና መጺና ኣለና። ምሳና እንተ ደኣ ሰሪሕኩም ምናልባት እታ ማዕጾ 100% ክትክፈት ትኽእል ትኸውን። የቐንየለይ ደቂ ሓወቦይ። Thank you. Thank you, thank you ዶክተር ኢብራሂም። ናይ ብሓቂ እቲ ኣብ ሓደ ኣኼባ እውን ተንቲንካ ክውዳእ ዘይከኣል ሰፊሕ ዝኾነ ትሕዝቶ ዘለዎ፣ እቲ ጉዕዞ ከመይ ጀሚሩን እንታይ ዓይነት ትሕዝቶ ሒዝኩም ትኸዱ ኣለኹም፣ ከመይ እዩ፣ ኮታስ ብጣዕሚ ሰፊሕ እዩ። ናይ ብሓቂ ግዜኩም ኣሰዊእኩም ኣብዚ ንስኻ ይኹን ወላ ዶክተር ሳራ ነዚ ንምብራህ ኣብዚ ምሳና ዘለኹም ከዓ ብልቢ ነመስግነኩም ማለት እዩ። ዳርጋ ኣእዳው ሓፍ ክብል ጀሚሩ ኣሎ። ኣነ እንታይ ምበልኩ፣ ኣብ መጀመርያ ኣብ ሕቶታት ክንኣቱ፣ ሕቶ ዘለዎ ሕቶ የቕርብ እሞ ነተን ሕቶታት ክምልሱ ዕድል ክንህቦም ንዕኦም። ምክንያቱ እቲ እንተ ደኣኒ ናይ ሓሳባት ምግላፅ ዕድል ሂብና፣ ድሮ ኮ ኦልሬዲ ሰዓትን 40 ደቂቕን ወሲዱልና ኣሎ ክሳብ ሕጂ እቲ መግለፂ ጥራይ። ቀፂልና እውን ዝገደድ ካብኡ ግዜ ንኸይነጥፍእ ብዝተኻእለ ኣብ ሕቶታት እቲ ዕድል ከኣ ደሓን 3 ደቂቕ ኣነ ክህብ እየ፣ ግን ሕቶታት እንተሎ ኣብ ሕቶ እንተተመርኮስኩም ዝበለፀ እዩ ማለት እዩ። ዶክተር ኣማኑኤል መብራህቱ ኣንሚት ግበራ። ምሕረተኣብ። ምሕረተኣብ፣ ሶሪ፣ ኣማኑኤል ምሕረተኣብ። መጀመርያ ብጣዕሚ ሃናፂ ዝኾነ ኣቕረቦት እዩ ብመንገዲ ዶክተር ኢብራሂም፣ ዶክተር ሳራ፣ የቐንየልና። ከም ሰብ ኣብታ መጨረሻ ናይታ በዓቲ መብራህቲ ንርኢ ኣለና። እዚ ኤሊት ናይ ኤርትራ ከምዘይሉ ክዘራርብ እንካን ሃባን ክብል እንድሕሪ ጀሚሩ ለውጢ ክመፅእ ከም ዝኽእል ፀገም የብሉን። ሓንቲ ነገር ክሓታ ዝደሊ እንታይ እያ፣ መብዛሕትኡ ተኣሽሙ ክሪኦ ዝፀናሕኩ፣ ወላ እውን ኣብዚ ናታትኩም ካብቶም 20 ሰባት ብሓንሳብ ኮይና ርእይቶና ዝሰደድናልኩም ሓደ ካብኦም እየ ነይረ። ኣብቲ እዋን እኳ ኣብ ኡጋንዳ ነይረ። ሕጂ እቲ ዝበሃል ዘሎ ፅቡቕ፣ ብጣዕሚ ኣብ ሶሊድ ግራውንድ ኮይንና ካብ ፍልጠት ተበጊስና ይህን ምሂን ንምባል ሓደ ንኩላህና ከማእዝነና ዝኽእል ርእይቶ ኢኹም ኣቕሪብኩም ዘለኹም። እታ ናተይ ሕቶ እንታይ እያ? እዚ ፅቡቕ ኮይኑ ኣብዚ እዋን እዚ ምስዚ እዋናዊ ግዜ እዚ ኣገናዚብኩም፣ ምስዚ ሕጂ ዝመፅእ ዘሎ ማዕበል ካብ ባይታ፣ ሓደ መሰጋገሪ መንግስቲ ወይ ሓደ ኣብዚ እዋን እዚ ሓደ መሰጋገሪ መንግስቲ ክመፅእ ኣለዎ ዝብል ኣሎ፣ ግዜያዊ መሰጋገሪ መንግስቲ ዝብል ኣሎ። ኖ፣ ግዜያዊ መሰጋገሪ መንግስቲ ኢልካ ኣብ ክንዲ ኣባትር ዝበዝሓካ ሓደ ካውንስል ናይ ዲያስፖራ ዘለዉ ጌርካ ክስራሕ ዝሓሸ እዩ ዝብል ኣቕርቦት ኣሎ። ስለዚ ምስዚ ትብሎ ዘለኹም ሓደ ብሰፊሕ ሓደ እንታይ ኢና ሓደ ሕማቕ ናህና ነቲ ዝተገብረ ኣብ ክንዲ ኣብኡ ርዒምና ዝያዳ ንቕድሚት ነሰጉሞ መን ይዛረቦ ስለ ንርኢ ኣፀጋሚ እዩ። እዚኣ ከም ካባይ ጀሚርካ ክነወግዳ ዘለና ድኽመት እያ። እዚ ተሰሪሑ ዘሎ ንኣስታት 2 ዓመት ሰሪሖም ዘቕረብዎ ስራሕ ስለ ዝኾነ ሓንጎል ናይ ኤርትራውያን ስለ ዝፈሰሶ እንደገና ፈቲግካ ዝያዳ መስርሒ ክኸውን ይኽእል እዩ። ግን እታ ናተይ ሕቶ ከመይ ጌርና ኢና ነዚኣ ፕራክቲካሊ ምስዛ ሕጂ ትመፅእ ዘላ ኣብዛ ሕጂ እዚኣ ኣብዛ ሕጂ ቅድሚ ኢሳያስ ምውዳቑ መብዛሕትኡ ድሕሪ ፖስት ኢሳያስ ኮይኑ እዩ ዝረኣይ ዘሎ እቲ ዝቐርብ ዘሎ። ቅድሚኡ ግና ክንሰርሖ ዘለና ነገራት ስለ ዘሎ ሲ እንታይ ክግበር ወይ እንታይ ክትምኽሩና ትኽእሉ? የቐንየለይ። Thank you ዶክተር ፈትኣብ። ካልእ እስኪ መን እዩ ዘሎ ብሪጋ? ኦኬ፣ ኣኽ ዜን ዑመር፣ تفضل. أخ أمين، أنا باعتباري من العناصر المؤسسة للوفاق، أنا ما عندي سؤال، بس عايز أكمل بعض الشغلات البسيطة في زمن محدود يعني. طيب، هل تسمح لي؟ عندك 3 دقائق ممكن تكمل. جميل. 3 دقائق يمكن تزيدني شوية، دقيقة أو دقيقتين يعني. على كل إذا تخليها عربي وتقرينيا، طيب، يلا. عشان ما يلا، تفضل. خلاص، أوكي، أوكي، أوكي. هحاول. أنا أعتقد الشرح اللي كان قدم من زملائي دكتورة سارة والدكتور إبراهيم سراج، يعني مغني هو، وفيه الكثير من التفاصيل الدقيقة اللي أنا أحس أنه أوفوها يعني. لكن حبيت بس فقط أؤكد على قضية، يعني تخلي ما طرحته مجموعة الوفاق من حلول ومن أفكار ومن آراء قوية وثابتة وراسخة، هي يعني قضيتين. القضية الأولى، الحاجات الثانية ممكن نكون فيها مشتركين مع الآخرين، زينا زي غيرنا يعني، اجتهدنا فيها، لكن الحاجات الجديدة اللي جبناها احنا، أنا أعتقد كمجموعة، ممكن تتلخص في حاجتين. الحاجة الأولى هي كيف احنا حولنا في دنفر مانيفستو، وبعدها لما تحولنا لسنيد، كيف احنا حولنا مبادئ حقوق الإنسان العالمية ال30 نقطة، كيف حولناها لملك للإريتريين. دي نقطة مهمة جدا أنا أشوفها. دي يعني حاجة كان فيها جدة، يعني حاجة مبدعة، أو حاجة جديدة، إنك أنت تحول مبادئ عامة لحقوق الإنسان عالمية إلى ملكك أنت كإريتري، من خلال إضافة الخمسة نقاط اللي تم الاتفاق عليها، وهي الأرض، اللغة، عودة اللاجئين، والقوميات، وتنمية القدرات البشرية. أنا أعتقد يعني هذه حولت الوثيقة العالمية إلى وثيقة إريترية، وإحنا كمجموعة بتاعت عمل وكمجموعة بتاعت وفاق أصبحت لنا الأرضية اللي على أساسها نفاوض الآخرين. النقطة الثانية اللي أنا أحب أذكرها كمان، وذكرت أيضا في الكلام لكن أحاول أختصرها، قوة الدستور الانتقالي المؤقت اللي يتكون من 70 مادة، اللي طرحنا فيه كثير من النقاط اللي تتوافق مع الدستورين بتاع 52 و98، واستفدنا من الوثيقتين باعتبارهم وثائق إريترية، بصرف النظر كيف تموا وإيش كانت تخدم كل وثيقة في مرحلة تاريخية معينة، لكننا استفدنا من هذه الوثائق الإريترية. وبالتالي المسألة بتاعت تكوين مفوضيات، مفوضية للأرض، مفوضية لعودة اللاجئين، مفوضية يعني العدالة الانتقالية، مفوضية للدستور الدائم، ومفوضية لكيفية معالجة الآثار المدمرة اللي ترتبت على ما يسمى في إريتريا بالخدمة الوطنية. هذه المفوضيات الخمسة بتعالج قضايا جوهرية أثرت على الكيان الإريتري بشكل سلبي، وإحنا عايزين نعيد المجتمع الإريتري إلى وضعه الطبيعي። ኣብ ንቡር ክንመልሶ زي ما يقولوا بالትግርኛ። كيف أن المجتمع الإريتري يبقى مجتمع معافى من هذه المشاكل الكبيرة، سواء كانت في قضايا الأرض، في قضايا اللاجئين، في قضايا الخدمة، في قضايا العدالة الانتقالية بمعنى المصالحة الوطنية، لأن العدالة الانتقالية نفسها يعني تتكون من شقين، شق قانوني هو وشق سياسي. كيف تنقل المجتمع لمرحلة أكثر معافاة يعني، وكيف يكون عندك بعدها مباشرة دستور دائم بناء على هذه الوثيقة الدستورية اللي احنا عديناها. وشكرا. ትግርኛ ሕፅር ኣቢለ ክብሎ ወይስ ርዱእ እዩ ሓው ኣሚን? ትግርኛ ሕፅር ኣቢል። ኣነ ብትግርኛ ናተይ በታ ናይ ከረን ትግርኛ እያ። እንታይ ዝብል ዝነበርኩ፣ እተን ንሕና ሓድሽ ነገር ዝሰራሕናዮ ዓቢ ነገር ኢና ኣይንብል ኢና ዘለና፣ ግን ፍሉይ ዝገብሮ ገለ ገለ መለለይታት ብዛዕባኡ ክንሓትት እንተ ደኣ ኮይንና፣ ንሕና ነቲ ቅድሜና ዝፀንሐና ዶኪመንትስ ተጠቒምናሉ፣ ፅቡቅ ጌርና ተጠቒምናሉ። እቲ ናይ 52ን እቲ ናይ 98ን ዶኪመንትስ ኤርትራዊ ዶኪመንት እዩ፣ ንኣምነሉ ኢና። ብዘይክኡ ጠብዓን እዚ ሮድማፕ ኣለና፣ ናይ ካሊእ ናይ ሰብኣዊ መሰላት ዶኪመንት ኣለና። ግን ኣገዳሲ ንሕና ጌርናዮ ንብል ከም ስኒት እንኾርዓሉ፣ ኩሉ ዘኹርዓና እዩ፣ ኩሉ ነቲ መስርሕ ከሰላስሎ ዝኽእል ዶኪመንት ኢና ኣዳሊና በሃልቲ ኢና፣ ብኡ ኢና፣ ከምኡ ኢና ንኣምን። ግን እቲ ሓይልና ሲ ኣብቲ ናይ ሂዩማን ራይትስ ዴክላሬሽን ናይ ዩናይትድ ኔሽንስ ኦፍ 48 ምስአን ሓሙሽተ ኤርትራዊ ዝገብሮ ብኤርትራዊ መልክዕ ክልለየሉ ዝኽእል እቲ መሰላት ምግባርና ብጣዕሚ እዩ ዘኹርዓና። ካልኣይ ነገር ድማ ኣብቲ መሰጋገሪ ኮንስቲቱሽን ኣገዳሲ ንብሎ እተን ኮሚሽን፣ እተን ሓሙሽተ ኮሚሽን ክገልፅዎን ዝፀንሑ እንታይ እየን ዝገብራ? እዘን ሓሙሽተ ኮሚሽንስ ኣብ ሕብረተሰብ ኤርትራ ወሪዱ ዘሎ ማህሰይቲ፣ ወሪዱ ዘሎ እቲ ሶሻል ፋብሪክ ናይ ህዝቢ ኤርትራ ተበጣጢሱ ዘሎ ንዕኡ ከሕውያ ዝኽእላ ሓሙሽተ ኮሚሽንስ ጌርና ኢና ኢልና ንኣምን። ንሰን ድማ እተን ክገልፅዎን ዝፀንሑ ብፆተይ ናይ መሬት፣ ናይ ሕቶ ናይ ስደተኛታት፣ ሕቶ ናይ ሃገራዊ ኣገልግሎት፣ ሕቶ ናይ መሰጋገሪ ፍትሒ ወይ ትራንዚሽናል ጃስቲስ ዝብል እዩ። ዳሕራይ ድማ እታ ሓምሸይቲ ኮሚሽን እታ ናይ ቀዋሚ ቅዋም ትገብር፣ እሱ እዩ እቲ ዓቢ መስርሕ ጌርናዮ ኢለ ዝኣምን ኣነ ከም ኣባል ናይ ስኒት፣ ከም መስራቲ ኣባል ናይ ስኒት። የቐንየለይ። Thank you. شكرا الأخ زين ሾካይ። እቲ ሕቶታት ቀጻሊ ንሓው ዜን ሾካይ ዕድል ዝሃብናዮ ካብቶም መስረትቲ ናይ ስኒት ስለ ዝኾነ ገለ ካብቲ ክበሃል ዝጸንሐ ክበርህ ዝደለዮ ነጥብታት ንኸብርህ እዩ ሓቲቱ። ሙሓመድ ናስር። እዋ፣ ናይ ዶክተር ኣማኑኤል ክምልሰሉ። ሽሙ ወዲ ኑሩ። ምናልባት እንታይ ሽሙ ኢለ ኣነ ዝድገም ሕቶ ንኸይህሉ ሕቶታት እንታይ መሲልካ? እንድሕር ኦኬ፣ ናብኣ መልስ። በዚሑና እንተ ደኣ መሊስናዮ እቶም ሰባት ኣይሓቱን እዮም። እንተ ደኣ ሕቶ ናቶም ናብቲ መልስና ኣትዩ ኢለ እየ። Very good. Okay, ዶክተር ሳራ ትፈቅድለይ ክምልስ? Go ahead. ኦኬ። Go ahead, ዶክተር። ዶክተር ኣማኑኤል እንታይ ዝብል ዘሎ፣ ምስዚ ሕጂ ህልዊ ኩነታት ሲ ናይ ሓባር ከመይ ጌርና ንሰርሕ፣ ብሓንሳብ ከመይ ጌርና ንሰርሕ ሳ እዩ ዝሓትት ዘሎ። ሓንቲ መልሲ ናይዚኣ ዜን ኣቃሊሉለይ። ዜን እንታይ ኢሉ? ስኒት ሰሪሓቶ ዘላ ግዝያዊ መሰጋገሪ፣ ናይ መሰጋገሪ ቅዋም ናይ ኩሉ ሰብ ሕቶ ድመለሰ ኢሉ። ናይ ኩሎም፣ ዋላ ናይ 97 ድስቱር ንደሊ ኢና ድብሉ ኣብ ኣላ፣ ንሕና መሰጋገሪ መንግስቲ ኢና ንደሊ ድብል ኣብ ኣላ፣ ሰባት ከመይ ጌርና ምጥያስ ንገብር ድብል እንተሎ ኣብ ኣላ፣ ስደተኛታትና ከመይ ጌርና ንመልስ ድብል ኣብ ኣላ። ሓንቲ እዚኣ ዜን ደቃለለልና እዩ። ካልኣይቲ ንሕና ኣብ ስኒት እዚ ዶኪመንት እዚ ናትና ኣይኮነን። ካልኦት ዜን ክብላ ጸኒሑ፣ ካልኦት ሰባት ምሁራት ናይ ኤርትራ ዝጸሓፍዎ ብኣፎም ዘይተዛረቡሉ ኢና ንሕና ወሲድና። ገሊኦም ሒፎም ብኣፎም ዝተዛረቡሉ ኢና ወሲድና። ገሊኦም እሶም ዝተዛረብዎ ግን ኣብ ወረቐት ዘይጸሓፍዎ ካብኦም ወሲድና። ዝተረፈ ድማ ዓቕሚ ናትና ኣብ ደገ ዘሎ ኤክስፒሪየንስስ ናይ ሃገራት ያኒ ሓዊስና ኢና ሰሪሕናየን እዘን ዶኩመንት እዚአን። ስለዚ ኣነ ከም እብራሂም እዛ ዶኩመንት ስኒት ስለ ዝመስረተ ስለ ዝፀሓፈት ዘይኮነ ነዘን ናይ ስኒት ዶኩመንት ክቕበል ማለትሲ ዘይደሊ ማሕበር ውድብ ስጋት ሕጂ ኣይረኣኹም። ዳርጋ 80 ካብ ሚእቲ ነዚ ወረቐት እዚ ክንፅሕፍ እንከለና ሃገራዊ ባይቶ ምሳና ነይሮም። ኣብናእ ኣልሙንኸፈዳት ምሳና ነይሮም። ናይ EPDP ኣባላት ምሳና ነይሮም። ዳርጋ ኩለን ውድባት ናይ ኤርትራ፣ ናህዳ ምሳና ነይሮም። ፌደራልያ ምሳና ነይሮም። ስለዚ እዚኣ ክንፅሕፋ እንከለና ብምልኦም ደለይቲ ፍትሒ ናይ ኤርትራ፣ ብምልኦም ፖለቲካ ፓርቲታት ናይ ኤርትራ ምሳና ነይሮም እዮም። ንማሕበሮም ወኪሎም ደይመፁ ክኾኑ ይኽእሉ እዮም። ከም ውልቀ ሰባት ምሳና ነይሮም እዮም። ስለዚ ነዛ ወረቐት ናትና እንድዒ 10 ካብ ሚእቲ ዝኾኑ ይህልዉ ዝነፀግዋ እምበር 90 ካብ ሚእቲ ኣብ ኤርትራ ዘለዋ ፖለቲካ ፓርቲታት ምሳና ኮይነን እየን ፅሒፈና። ስለዚ ምሳና ኮይኖም ዝፀሓፍዋ ዶኩመንት ምስ ወደአት ብጣዕሚ ፅብቕቲ እያ ዝበልዋ ዶኩመንት ሕጂ ኣብ ደገ ወፂኦም ኩሉ ሰብ እናሰምዖም እዛ ዶኩመንት ኮይና ብሓንሳብ ዝሰራሕናያስ ንኤርትራ ከተስርሕ ትኽእል እያ ኢሎም ምዝራብ እንታይ ሒዝዎም ከም ዘሎ ኣነ ኣይፈልጥን። ምሳና ኮይኖም ሰሪሖማ እንከለዉ ስእሊ እንተትህልወና ስእሊ ናቶም መቐመጥናዮ ነርና ኣብዘን ዶኩሜንት ናይ ኤርትራ ኣብዘን መቐመጥናዮም ነርና፣ እከለን እከለን ምሳና ነይሮም ኢልና እንተ ኣይነበርናን ከይብሉ። ስለዚ ምኽንያት የለን ነዚኣ ደይ ምቕባል። ሓንቲ ምኽንያት ክገብርዋ ዝኽእሉ ኣነ ይርድኣኒ፣ ናታቶም መስርሕ ስለ ዘለዎም ኣብቲ ፖለቲካዊ ውድባት ናቶም ወረቐት እንከለዎም ናይ ካልእ ሰብ ክቕበሉ ገለገለ ናይ ቴክኒክ ፀገም ክህልዎ ክእል እዩ። እዚ ክፍታሕ ዝኽእል እዩ፣ ግን ከምኡ ፀገማት ከም ዘሎ ርድኣኒ። ካልእ ግን ንሳራ ክፀልዋ ይኽእሉ እዮም፣ ንእብራሂም ክፀልእዎ ይኽእሉ እዮም፣ ንሰንጋል፣ ንኣበባ፣ ነዞም ኩሎም ኣባላትና ክፀልኡና ይኽእሉ እዮም። ነዛ ወረቐትና ግን ምሳና ኮይኖም እዮም ፅሒፎማ። ስለዚ ንወረቐትና ኣይፀልእዋን እዮም። ስለዚ ወላ እንተፀሊኦማ ይበሉ፣ ኣነ ንሳራን ንእብራሂምን እየ ፀሊአዮም እምበር ወረቐቶም ኣይፀላእክዎን እዮም ክብሉ ዘለዎም ኮይኑ ዶክተር እብራሂም፣ እታ ሕቶ ኣብ ምንታይ ተመርኮሰት ነይራ መስለካ? እዚ ህልው ዘለናዮ ኩነታት ተረዲኣትኒ ኣላ። ኣብኣ ኣተኪርካ ናብኣ መልስ። እወ፣ እወ። ሕጂ እንታይ ኢና ክንገብር ዘለና ሕጂ እዩ ዝብለኒ ዘሎ። ሕጂ ክንገብር ከዓ ኣነ እንታይ ይብሎ ኣለኹ? መልሲ ናትና ስኒት 50 ካብ 100 እቲ ስቴፕስ ወሲዳቶ እያ እነሀለት ትብለኩም ኣላ። ሕጂ ክትከውን ዝግብኣ ዝብል ኣነ ብሓንሳብ ከተምፅኣና ዝኽእል ነዛ ናይ ስኒት ወረቐት ዝቕበሉ ውድባት፣ ማሕበራት፣ ኦርጋናይዜሽንስ ኣብ ሚድያ ወፂኦም ነዛ ናይ ስኒት ወረቐት ከተስርሓና ትኽእል እያ እንተ ደኣ ኢሎም፣ ክልተ ውድብ፣ ሰለስተ ውድብ፣ ኣርባዕተ ውድብ ምስኣቶም ኮይና ክንሰርሕ ንኽእል ኢና። ስለዚ እንታይ ድብል ዘለኹ ኣነ ስኒት እቲ ኸጠዋት ጌራቶ እያ፣ ስቴፕስ ጌርና ኢና። ተሪፋ ዘላ ናይዞም ፖለቲካዊ ውድባት፣ ፖለቲካዊ ማሕበራት ነዚ ናይ ስኒት ድሕር ደኣ ዝቕበልዎ ኮይኖም ወፂኦም ኣብ ሚድያ ክንቅበሎ ኢና ወይ ከዓ እታ ዝበልክዋ ድልውነት ናይ ኣተሓሳስባ ንክንቅበሎ ወይ ክንዘራረበሉ ድልዋት ኢና እንተ ደኣ ኢሎም፣ እዛ ዶክተር ኣማኑኤል ዝብላ ዘሎ ሓንቲ ስቴፕ ንቕድሚት ክንከይድ ንኽእል ኢና። ኣብኣ ኣብ ናይ መሰጋገሪ ቅዋም እንተተሰማሚዕና ዝተረፈ ኩሉ ቀሊል እዩ። ስለዚ ስኒት ናታ ገይራ እያ፣ እቲኣ ኩዕሶ ኣባኹም እያ ዘላ ይብል። ዶክተር ሳራ ትውስኽላ ትደሊኺ ወስኽላ። ኦኬ፣ የቐኒለይ። ኣነ ሕፅር ኣቢለ እንታይ እየ ክብል፣ መብዛሕትኡ ዶክተር ኢብራሂም ኢልዎ እዩ። ናህና ወረቐሲ ዘይረኣዮ ውድብ የለን። ከምቲ ዝበሎ ከዓ ኩሉ ውድብ ነናቱ ይህልዎ። ካብቲ ንሕና ዝሰራሕናዮ እውን ምናልባት ገሊኦም ብሉፅ ይህልዎም። ናህና ግን ንህዝቢ ቀሪቡ እዩ፣ ፓብሊክ እዩ። ሓደ ዘይርዳእካ ነገር ግን ኣብዚ ቃልሲ ናይ ኤርትራ እንታይ እዩ ዘሎ? ንምንታይ ኢኻ ውድብካ ዓፂኻ ኮፍ ኢልካ እንድሕር ዘይትሰርሕ ኮንካስ ውድብካ ሒዝካ ኮፍሲ ንምንታይ? ንነብስና ክንፍትሽ ክንክእል ኣለና። ኩለን ውድባት ናተን ነብሰን ክፍትሻ ክኽእላ ኣለወን። ኣብ ዝሓለፈ 5 ዓመት እንታይ ጌርና? ኣኼባ ጌርና? ስራሕ ኣይኮነን። ኣኼባ ጌርና ክንድዚ ተኣኪብና ክንድዚ ኮንፈረንስ ኣካይድና ሲ ስራሕ ኣይኮነን። ስለዚ ብሓንሳብ ክንሰርሕ እንድሕሪ ኮይንና ንሄለ ናህና፣ ንሄለ ናህና ከዓ መሰረት ናህናስ ደይ ከምዚ ናትኩም እዩ፣ ናህናስ ደይ ከምዚ ናትኩም እዩ፣ ወይ ከዓ ንሕና ደኣ ካብዚ ናትኩም ይፍለይ፣ ከመይ ጌርና ነመዓራርዮ ኢልና ክንከይድ ክንክእል ኣለና። ቀዳማይ ዕላማና ግን መን ክኸውን ኣለዎ? እቲ መጀመርያ ዕላማና ክኸውን ዘለዎ ህዝቢ ክኸውን ኣለዎ። ውድበይ ኣይኮነትን ኣብዚ ደቂቕ እዚ፣ ውድበይ ኣይኮነትን ትጭፍለቕ ደላ፣ ውድበይ ኣይኮነትን ትፅቀጥ ደላ፣ ወይ ከዓ ኣነ ኣይኮንኩን፣ ኣነ ሃዲመ ወፅየ እንዴ ኣብ ውሑስ ቦታ እንዴ ዘለኹ፣ ኣነ ኣይኮንኩን። እቲ ህዝቢ ክንዳኻ ይቃለስ ኣለኹ። እዛ ውድበይ እዚኣ ሲ ነዛ ሃገር እዚኣ ተድሕን ኣላ፣ ነዛ ሃገር እዚኣስ ደው ኢላ ትቃለሰላ ዘላ፣ ኣንፃር እዚ ምልካዊ ስርዓት እዚ ትቃለስ ኣላ እዛ ነቲ ውድበይ ዝብል ሰብ ተመሊሱ ንነብሱ ክሓትት ክኽእል ኣለዎ። እቶም ውድባት እውን ነብሶም ኣሰስ ክገብሩ ክኽእሉ ኣለዎም። ማለት እዚ ሕጂ ናይ ትግራይ ኩነታት ክንሪኦ ከለና ረኣይዎም እሞኒ እዚ ኩሉ ዝተፈላለየ ኣረኣእያ፣ ፈፂሙ ክራኸብ እኽእል እዩ ዘይበሃል ኣረኣእያ ዝነበሮም ናይ ትግራይ ፓርትታት እሞ ረኣይዎም። ህዝቦም ምስ መፀ፣ ሃገሮም ምስ መፀት ግን ኣብ ሓደ ደው ኢሎም። ፍልልያቶም ብዘየገድስ ኣብ ሓደ ደው ኢሎም። ንሕናሲ ኣብዚ ኩነታት እዚ፣ ዶክተር ኣማኑኤል ክብሎ ፀኒሑ። ንሕና ሕጂ ኣብ ጫፍ ኢና ዘለና፣ ኣብ ገደል እያ ደላ እታ ዓድና። ንእሽቶ እዩ ተሪፍዋ። ኣብ ንእሽቶ ምድፋእ እያ ትተርፋ። ኣብ ጫፍ ኣብፅሕዋ ከሎ ገደልሲ ስቕ ኢልና ንርኢ ኣለና። ክሳዕ ትፀድፍ እታ ሃገር ዲና ንርኢ ዘለና? ኩልና እንድሕሪ ንሰብኣዊ መሰል ከነኽብር፣ ህዝብና መሰሉ ኣኽቢሩ ብሰላም ክነብር እንድሕሪ ኮይኑ እቲ ዕላማናሲ ንምንታይ እዩ? ስለዚ ነብስና ክንመዝን ክንክእል ኣለና። ንዓመታት ን30 ን40 ዓመት ተቃሊስካስ ንሓደ ሰብኣይ ክትኣልዮ ኣይትኽእልን። ነዚ 3.5 ሚልዮን ዘይመልእ ህዝብስ ኣሊኻስ ጎስጒስካስ ኣሊኻ ክትከይድ ኣይትኽእልን። ምዕብል ብዝበለ ፖለቲካ፣ ምዕብል ብዝበለ ኣካይዳ ኣይትኽእልን። ማእሚኡና ድዩ እቲ ዘለናዮ ስለ ዝምቆና ዲና ኮፍ ኢልና ዘለና? ኣብ ዘለናዮ ስለ ዝምቆናስ ካልእ ቁሪ ዘሎ ኣይረኣየናን ኣሎ፣ ፀገም ኣይረኣየናን ኣሎ። ስለዚ ሲ ንሕና ስኒት እዝን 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 ጌርና ኣለና፣ በዚ ጌርና ንኺድ እትብል ኣላ። ወይ ንሕና እውን ከምዚ ኣለና፣ ወይ ከዓ ናህና ደኣ ከምዚ እንድዩ እሞ ብኸመይ ነተዓርቆ ዝብል ኣረኣእያ ግን ክመፅእ ክኽእል ኣለዎ። ውድባት ነብሰን ክመዝና ክኽእል ኣለዎን። ኣበይ ኣለና፣ እንታይ ከ ጌርና፣ 30 40 ዓመት ኣብ ደገ ጌርናስ እንታይ ከ ጌርና ዝብል ነብስኻ ምግምጋም ክህልው ኣለዎ። ንሕና ስኒት ከምዚ ሕጂ ክትርእይዋ ፀናሕኩም ንሕና ሬዲ ኢና። ዶክመንትና ኩሉ ክፉት እዩ፣ ንህዝቢ እዩ፣ ናይ ህዝቢ እዩ። ኣብ ዝደለኹሞ ግዜ ብዝደለኹሞ ኣገባብ ወረቃቅትኩም ሒዝኩም መፂኹም ተኻቲዕና፣ ተዛሪብና፣ ተራዳዲእና ብሓንሳብ ወይ ፎርወርድ ክንከይድ ክንክእል ቅሩባት ኢና። Thank you. Thank you. ረሳዕኒ ወይ ትበይል ክፋቲ ምን ሃላ፣ ረሳዕኒ ወይ ትበይል ክፋቲ ምን ሃላ፣ እላል እንትተልክያ ፋቲ ከፎ ልብላ፣ ወንድም እንድትብላ ልብየ ከፎ ልከላ፣ ኢቲ በልኸ ዘራን ሻምነ ልጠር እብላ፣ ረሳዕኒ ተለኒ። ልብየ ሓኒን መለዩ ራሕመት ዘልም ከም ዝላም፣ ልብየ ሓኒን መለዩ ራሕመት ዘልም ከም ዝላም፣ ወልብየ ኣከይ ኣደቡ ርሑስ ሰልም ግል ኣዳም፣ ወዳም ራሕመት ኣለቡ ርጥቃረፉ ልጃም፣ ፍትሒ ምን ልጃምኪ ወግል እምበር እብ ሰላም፣ ረሳዕኒ ተለኒ። ላለየ ላለ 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 ላለየ ላለየ ረሳዕኒ ተለኒ። ላለየ ላለ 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 ላለየ ላለየ ረሳዕኒ ተለኒ። ላለየ ላለየ ረሳዕኒ ተለኒ። ላለየ ላለየ ረሳዕኒ ተለኒ። ላለየ ላለየ ረሳዕኒ ተለኒ። ላለየ ላለየ ረሳዕኒ።